ሰላም ክቡራትን ክቡራንን ተኸታተልትና፣ ንሎሚ ከምቲ ልሙድ ክልተ ሕቶታት ክንምልሰን ቀሪብና ኢና ኣለና። ሓንቲ ድሕሪ ሓንቲ ድማ ከነቕርበን ኢና። ክሳብ ፍጻመ ትሕዝቶና ምሳና ክትጸንሑ እናዓደምና፣ ናብታ ቀዳመይቲ ሕቶ ክንሰግር። ኣምላኽ ምሳኻትኩም ይኹን። ኣቐዲመ ካብ ልቢ ዝተበገሰ ሰላምታ ይብጻሕኩም። ቀጺለ ክብሎ ዝደሊ፣ ኣነ ሓደ ካብ ተኸታታሊ መደብኩም ኮይነ፣ ኩሉ እተምጽእዎ ዘለኹም መደባትኩም እውን እከታተል እየ። ብምቕጻል ኣብ ህይወተይ ዘጨንቐንን ዘተሓሳስበንን ዓቢ ጉዳይ ኣሎ። ስለዚ እየ ድማ ምኽርኹምን ደገፍኩምን ስለ ዝደለኹ ዝጽሕፈልኩም ዘለኹ። ስመይ ብምዕቃብ ዘለኹዎ ቦታ ብሓፈሻ ኣውሮጳ ብዝብል ስያመ ጥራይ ጥቐስዎ። ጉዳየይ ድማ ከምዚ ይመስል። ኣነ ኣብዚ ዝቕመጠሉ ዘለኹ ኣውሮጳዊ ሃገር ንሓንቲ ካባይ ትዓቢ ብውሕዱ ናይ 4 ዓመታት ፍልልይ ዘለና ኮይኑ፣ እንደገና ኸኣ ኣደ ሓደ ቆልዓ እያ። ምስቲ ኣቐዲሙ ቆልዓ ዝወለደላ ሰብ ስድራ ናይ ክልቲኦም ሌላ ገይሮም ኣለዉ፣ ግን ከኣ ቃል ኪዳን ኣይኣሰሩን። ኣነ ድማ ፍጹም ኣይተመርዓኹን ኣይወለድኩን። ምስዛ ሰብ ግን ፍቕሪ ሒዝኒ ኣሎ። ፈለማ ኣብ ሕውነት እተሞርከሰ ሌላ እዩ ነይርና። ምስ ግዜ ግን ክልቴና ክንፋቐርን ፍቕርና ክዓሙቕን ጀሚሩ። ኣነ ካብ ልቤ ዝፈትዋን ዘፍቅራን፣ ንሳ እውን ኣዝያ ተፍቅረኒ እያ። ግን ምሳይ ንኸይትነብር ዝዕንቅፍዋ ነገራት ኣለዉ። ምስቲ ዝወለደላ ሰብ ከም ዘይትነብር ብወግዒ ነጊራቶ እያ። እንተኾነ ግን ነቶም ሌላ ዝገበሩ ስድራኣ ክትነግሮም ኣይደፈረትን። እቲ ዝወለደላን ክሳብ ስድራ ሌላ ዘግበራን ድማ ምሳይ ዘይትቕጽሊ እንተኾንኪ ንስድራ ክነግሮም እየ ይብላ ኣሎ። ንሳ ግን ንስድራኣ ኣዝያ እያ እትፈርሖም። ንዕኡ ገዲፋ ምሳይ እንተቐጺላ ስድራኣ ከም ዝነጽግዋን ከም ዘይጓሎም ከም ዝርእይዋን ድማ ብቐጻሊ ትነግረኒ። ኣነ እውን ምሳይ ክትነብሪ ትደሊ እንተ ደኣ ኾንኪ ቆልዓ ንውለድ፣ ብድሕሪኡ ዝመጸ ይምጻእ፣ ብሓንሳብ ብምዃን ድማ ንምክቶ ይብላ ኣለኹ። እሳ ግን በቲ ሓደ ምሳይ ክትከውን ትደሊ፣ በቲ ሓደ ድማ ናይ ስድራኣን ካልእን እናምጸአት ትፈርሕ። ኣነ እውን ስለ ዘፍቀርኩ ደኣ እምበር ስድራ ቤተይ ብዕድመ ንዝተዓብየንን ንዝወለደትን ከም ዘይቅበልዎ ኣዳዕዲዐ እፈልጥ እየ። ምኽንያቱ ኣደ ቆልዓን ንዓይ ብዕድመ ትዓብየኒ ስለ ዝኾነትን፣ ንኸይገድፋ ግን ፍቕራ ይሓላልኸኒ ኣሎ። ስለዚ ካብ ዓቐን ንላዕሊ ተጨኒቐ ኣለኹ እሞ በጃኹም ምኽርኹምን ደገፍኩምን እደሊ ኣለኹ። ሓግዙኒ። ካብ ኣውሮጳ። ክቡር ሓውና ነባሪ ኣውሮጳ፣ ፍቕርኹም ሃነይነይታ ከይከውን ሕሰበሉ። ክልቴኹም እትውስንዎ ውሳኔ ኣዝዩ ኣገዳሲ እዩ። ፈለማ ንስኻ ብወገንካ ናይ ስድራኻ ጸቕጢ ከምኡውን ምስ ባህሊ ሕብረተሰብ ኤርትራ ብምትሕሓዝ፣ ኣውራ ድማ ብሰንኪ ምውላዳ ብዝኾነ ንዝመጸካ ጸቕጢ ክትጻወሮ ከም እትኽእልን ከም እትምክቶን ንነብስኻ ፈትሻ። ንሳ እውን ብወገና ንስድራ ቤታ ብወግዒ ምስቲ ሓደ ከም ዘይትደሊ ምስ ነገረቶምን ምሳኻ ከም እትነብርን ብምንጋራ፣ ካብ ስድራ ቤታ ክመጻ ንዝኽእል ጸቕጢ ትሰግሮን ኣይትሰግሮን ህድእ ኢላ ትሕሰበሉ። ሓንሳብ ዘይኮነ ደጋጊማ ኣብ ዝተፈላለየ መዓልታት ትሕሰበሉን ምስ ነብሳ ትዘራረብን። ንስኻ እውን ከምኡ። ብድሕሪኡ ንኹሉ እንተታት ብቑዓት እንተኾይንኩም፣ ንስድራ ቤትኩም ብምሕባር ካብኣቶም ንዝመጽእ ጸቕጢ ክትጻወርዎ ብሓባር ተዳሊኹም ትምክቱ። ንገለ ዋርሕ ወይ እውን ዓመት በዚ መትከልኩም እዚ እንተጸኒዕኩም፣ እቶም ስድራ ቤትኩም ነቲ ተቓውሞ እናገደፍዎ ብምኻድ ኣብ ናታትኩም ውሳኔ ክኣትዉ እዮም። እንተዘይኣተዉ እውን በቲ ውሳኔኹም ብሓባር ክትጸንዑ ይግብኣኩም። ነዚ ክትሰግርዎ ዓቕምን ብቕዓትን ድልውነትን እንተዘይብልኩም ግን፣ ከምኡ እውን ሓዴኹም ቆራጽ፣ ሓዴኹም ድማ ተጠራጣርን ሰንከልከልን ዝብል እንተኾይኑ፣ ሃነይነይታ ፍቕርኹም ዓኺኹ ናብ መስዋእቲ ዝሓትት ፍቕሪ ክዓቢ ኣይክእልን እዩ። ዘይቀደሙስ ከምዚ ኢኺ ኔርኪ፣ ዘይንስኻስ ከምዚ ኢኻ ተባሂልኩም ፋሕ ብትን ክኣትወኩም እዩ። ስለዚ ህድእ ኢልኩም በበይንኹም፣ ዳሕራይ እውን ብሓባር ብሓንሳብ ኮይንኩም ብተደጋጋሚ ነዚ ጉዳይኩም ብጽሞና ሕሰብሉ ንብለኩም። እታ ካልኣይቲ ሕቶ ድማ ከምዚ ትብል፣ ምንባር እንታይ እዩ ትርጉሙ? ስለምንታይ ክነብር ኣለኹ ዝብላ ሕቶታት ወትሩ ኣብ ኣእምሮይ እናተመላለሳ ርብሸናኒ ኣለዋ። መልሲ ኸኣ ስኢነለን። ስለዚ ብዛዕባ እዚ እባ ገለ ሓበሬታ ረኺብካ ኣካፍለኒ። እትብል እያ። ስሙ ኣይጠቕሰልኩምን እየ። ቀዳመይቲ ስሙ ጥራሕ ክብለኩም። ኣብርሃም እዩ ሽሙ። ኣብርሃም ብዝሓተተና መሰረት ገለ መጻሕፍቲ ዳህሲስና ኣለና። እቲ ዝረኸብክዎ መልሲ ድማ ከምዚ እዩ ዝብል። ክልቲኣተን ክሕተታ ዘይብለን ሕቶታት እየን። ከምኡ ኢልካ ኣብ ፍልስፍና ምእታው ከምኡውን ምፍታን ዝጽላእ ኣይኮነን። እንተኾነ ግን እታ ቀዳመይቲ ሕቶ ፈጺማ እያ ኣብ ኣእምሮኻ ክትመጽእ ዘይብላ። ስለምንታይ ትብል ሕቶ ድማ ኩሉ ግዜ መልሲ ይብላን። ምኽንያቱ መልሲ ትረኽበላን ኢኻ። ምንባር እንታይ እዩ ትርጉሙ ትብል ሕቶ ክትመላለሰካ እንተጀሚራ በተሓሳስባ ወይ ብዕድመ ኣሪግካ ኣለኻ ማለት እዩ። ምኽንያቱ ነቲ ምንባር እትነብሮ እንተሃሊኻ ነቲ ትርጉሙ ክትፈልጥ ኣይትመራመርን። ብዕድመ ወይ በተሓሳስባ እንተ ኣሪግካ ግን ካብ ምንባር ተፈንቲትካ ኣብ ብህይወት ምቕጻል ጥራይ ትዕቆብ እሞ ብዛዕባ ትርጉም ምንባር ክትመራመር ትጽዕር። ነቲ ብውሁብ ዘይረኸብካያ ትርጉሙ ካብ ሓሳባት ወይ ካብ ቃላት ከኣ ክትረኽቦ ትፍትን ኣለኻ ማለት እዩ። ምንባር ግን ብሓቂ ተርኢናዮ ድምርማር ናይ ንኣሽቱ ንጥፈታት እዩ። ንኣሽቱ ንጥፈታት ክንብል እንከለና ናይ መዓልታዊ ንጥፈታትና፣ ኣካይዳና ኩሉ ዘጠቓልል ማለት እዩ። ኣብታ ስለምንታይ ትብል ሕቶ ዘምጸኻያ ድማ ኩሉ ግዜ መልሲ ይብላን። ፈላስፋታት ኣብ ሸንኮለል ዝነብሩ እኳ ነፍሲ ወከፍ መልሲ ካልእ ስለምንታይ ትብል ሕቶ ስለ ተልዕለሎም እዩ። ብመሰረቱ ኣብ ዓለም ነዛ ሕቶ እዚኣ ዝኸውን መልሲ የለን። ስለምንታይ ሓደ ዝረብሖ ሓደ ሓደ ይኸውን እንተ ኢሎምኻ እንታይ ትምልስ? ስለምንታይ እያ ድሙ ነንጭዋ ትበልዓ? ስለምንታይ ዓለም ከባብ ኮይና? ውዱእ መልሲ ኣይትረኽበሉን ኢኻ። ካልእ ካልእ ማእለያ ዘይብሉ ሕቶታት ክትሓትት ትኽእል ኢኻ። መልሲ ኸኣ ኣይትረኽበሉን ወይ ከኣ ትስእነሉ። ነታ ሕቶ ክትቀትላ ወይ ከተዐግሳ እምበር ክትምልስ ኣይትኽእልን ኢኻ። ዋላ እቶም ቀንጢ መንጢ ዝኣመሰሉ ሕቶታት እውን ስለምንታይ ኢልካ እንተሓቲትካ ተዘርዚሩ ዘይውዳእ መልሲ ዝመስሉ ሕቶታት እዮም ዘስዕቡ። ስለዚ እዘን ክልተ ሕቶታት ብተግባር እምበር ብቓላት ትርጉም ክትረኽበለን ኣይትፈትን። ፈጺምካ እውን ኣይትረኽበለንን። ስለምንታይ ትነብር ኣለኻ ኸኣ እዚ ትገብሮ ዘለኻ ንኽትገብር ጥራይ እዩ መልሱ። ብሓፈሽኡ ክሪኦ እንከለኹ ዝኾነ ሕቶታት ወይ ኩሉ ዓይነታት ሕቶታት ይመውት እምበር ኣይምለስን እዩ። እዚ ትብሎ ዘለኻ ምስ ጭንቀት፣ ምስ ምንባር ምጽላእ እንተኾይኑ ካሊእ እዚ። ስለምንታይ እየ ዝነብር ዘለኹ ኢልካ ህይወትካ ጸሊእኻ ትዛረብ እንተሃሊኻ እዚ ካሊእ እዩ። ምኽንያቱ ከምኡ ዓይነት ጭንቀት እውን ከጓንፍ እንከሎ ናብ ክኢላ ናይ ስነ ኣእምሮ ሓኪም ወይ ከኣ ናብ ሳይካትሪስት ምኻድ እያ። እሱ ብዙሕ መጻሕፍቲ፣ ብዙሕ ትምህርቲ ዝቐሰመ ስለ ዝኾነ ብዙሕ ነገራት እውን ክሕግዘካ ይኽእል እዩ። እታ ክብለካ ዝኽእል እዚኣ እያ። የቐንየለይ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ዘዳለናልኩም ትሕዝቶ ኣብዚ ፈጺምና ኣለና። ኤፍረም ግደ፣ ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ሰሰናዩ በብዘለናዮ።